ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከምኡ እውን ኣብ ዝተፈላለየ ናይ ብዙሓን መራኸቢና ዘለኹም ኣብ ዩቲዩብ ይኹን ኣብ ፌስቡክ ከምኡ እውን ኣብ ቲክቶክ ከመይ ትኾኑ እንዳበልኩ ናይ ሎማዓንቲ መደብና እውን ከምቲ ሰሙናዊ መደብና ሒዝናልኩም ቀሪብና ኣለና። እንሻኣላህ ኩላትኩም ምሳና ክትህሉ ብሰላምን ብፅቡቕን መፂኹምና ክትኮኑ ተስፋ ንገብር። እንሻኣላህ ሼር ግበርዎ፣ እቶም ሕጂ ትኣትዉ ዘለኹም ማለት እዩ። ሼር ግበርዎ ናብ ኩሉ ክበፅሕ ብወገንኩም ማለት እዩ። እንሻኣላህ ከምዚ ዓይነት ምትሕብባር ትገብሩ ኣጅር ኣለኩም እንሻኣላህ። ኦኬ፣ ጠይብ። ናይ ሎማዓንቲ ኣርእስትና ርክባት፣ ንሕና ከም ሙስሊሚን ማለት እዩ፣ ርክባት ምስ ካልኦት ሕብረተሰባት ዘለና ርክባት እንታይ እዩ ዝብል እዩ። ነዚ ኢና ሎሚ ክንርኢ ማለት እዩ እንሻኣላህ። እንሻኣላህ ፅቡቕ ድምፂ ክህሉ ተስፋ ገብር። ኣሚር፣ ከመይ ኣለኻ? ንዓኻ እሞ ሰላም ክብለካ መጀመርያ። كيف أخبارك؟ ድምፂ ፅቡቕ ክህሉ ከዓ ሓብረኒ እንሻኣላህ። ጠይብ። ኦኬ፣ እምበኣር ናይ ሎማዓንቲ ከምቲ ዝበልኩኹም ርክባትና ንሕና ከም ሙስሊሚን፣ ከም ኤርትራውያን ሙስሊሚን፣ ከምኡ እውን ከም ብሓፈሽኡ ኤርትራውያን፣ ምስ ካልኦት ዘለና ዓላቓ፣ ምስ ካልኦት ሕብረተሰባት ከም ሙስሊሚን እንገብሮ፣ ከም ህዝቢ ወይ ከም ሃገር ዝግበር ዓላቓት ኣሎ እንዲ ወይ ከዓ ርክባት በቲ ዝምልከቶ ክፍሊ ማለት እዩ። ንሕና ኸ ከም ሙስሊሚን ኤርትራውያን ምስ ካልኦት ሕብረተሰብ፣ ምስ ካልኦት ሙስሊሚን፣ ምስ ጎረባብቲ ይኹኑ፣ ካብኡ ሓሊፉ ምስቲ ናይ ዓለማዊ ናይ እስልምና ጉባኤ እዚታት እንታይ ዓይነት ርክባት ኣለና? ስለምንታይ ከ ክሳብ ሕጂ ብዙሕ ደይንፍለጠሉ? ርክባትና ብጣዕሚ ዝተወሰነ ኮይኑ፣ እቲ ወላ እውን ኣብቲ ዓበይቲ ውድድራት ናይ ቁርኣን ብዙሕ ተሳተፍቲ ኣይኮናን ማለት እዩ፣ ከም ሕብረተሰብ እንድሕር ርኢኹሞ። ስለዚ እዚ ንባዕሉ ንምንታይ እዩ ከምኡ ኮይኑ ሎማዓንቲ ንዘራረበሉ ጉዳይ ስለ ዝኾነ፣ ብሓፈሽኡ እቲ ርክባት ንሕና ከም ሙስሊሚን ርክባትና ምስ ካልኦት ሕብረተሰብ ትብል እያ ማለት እዩ። ነዚኣ እንሻኣላህ ክንሪኣ ኢና። ወኩላትኩም እውን ኣብዚ ዘለኹም ሓሳባትኩም ክትገልፁልና፣ ክዓብየሉ ዝኽእል ነገራት እዚ ኸዓ እንታይ እዩ? ብኸመይ ይዓቢ? ብኸመይ ከ ንሕና ከም ሙስሊሚን ምስ ካልኦት ርክባት ክንገብር ንኽእል? ብሃይማኖትና ወገን ይኹን ብዝተፈላለየ ማለት እዩ። ስለዚ እንሻኣላህ እቲ ብሃገራት ዝግበር ርክባት ንሃገር ኢኻ ትገድፈሉ። ንሕና ግን ኣነ ዝዛረቦ ዘሎ ሕጂ ከም ሙስሊም፣ ብፍላይ ድማ እዚ ናይ ኣውቃፍ ይኹን ኣብ ኤርትራ ዘሎ ማለት እዩ፣ ናይ እስልምና ሓላፊ ዘሎ ምስቲ ዓላቓት ምስ ካልኦት ሃገራት ኣለዎ ዶ የብሉን፣ ምናልባት ዝፈልጡ ተለዉ ገልፁልና ማለት እዩ። ግን ንሕና ክኸውን ዝግብኦ ግን ንሕና ከም ሙስሊሚን ምስ ካልኦት ርክባት ክንገብሮ ዝግብኣና ግን ከመይ እዩ? ከመይ ከ ክኸውን ኣለዎ? ክሳብ ሕጂ ኸ ኣለና ድዩ ርክባት ምስ ካልኦት? ነዚ ኢና ክንትንትኖ ማለት እዩ እንሻኣላህ። እቶም ድሒርኩም ዝመጻኹም ብጣዕሚ እንኳዕ ደሓን መጻኹም ባብለኩም፣ ግን ሼር እናገበርኩም ኣሕዋት ንኹሉ ክሰምዖ ማለት እዩ። እምበኣር ኣነ ሎማዓንቲ ብምንታይ ክጅምረልኩም? ኣኹና ሼኽ ቢላል ቁርኣን ሒዝልና መፂ ኣሎ ማለት እዩ። ሎማዓንቲ እውን እንሻኣላህ ከስማዓና እዩ ካብቲ ዘለዎ ቁርኣን ማለት እዩ፣ ረቢ ዝሃቦ። ንዕኡ ቅድም ክንሰምዕ ኢና፣ ድሓር ናብኡ ናብቲ ፕሮግራምና ክንኣቱ ኢና ማለት እዩ። ባረከላሁ ፊኩም። ነብዳእ ቢልቁርኣን። السلام عليكم ورحمة الله وبركاته شيخ بلال. وعليكم السلام ورحمة الله وبركاته. أهلا وسهلا بالجميع. كيف أخبارك؟ والله الحمد لله بخير، أبشركم. الله يسلمك. وسلامة. اللهم لك الحمد والشكر. الله يجزاكم خير إن شاء الله ويبارك فيكم جميعا. الله يسلمك. فعلا ሸኽ ቢላል ሎማዓንቲ ምሳይ ኣብ ስቱድዮ እዩ ዘሎ። ዕዱም ሎሚ ናተይ ማለት እዩ። እንሻኣላህ ክቐርኣልና እዩ ብኢዝኒላህ። تفضل شيخ بلال. أعوذ بالله من الشيطان الرجيم. بسم الله الرحمن الرحيم. قد أفلح المؤمنون الذين هم في صلاتهم خاشعون والذين هم عن اللغو معرضون والذين هم للزكاة فاعلون والذين هم لفروجهم حافظون إلا على أزواجهم أو ما ملكت أيمانهم فإنهم غير ملومين. فمن ابتغى وراء ذلك فأولئك هم العادون. والذين هم لأماناتهم وعهدهم راعون. والذين هم على صلواتهم يحافظون. والذين هم لأماناتهم وعهدهم راعون. والذين هم على صلواتهم يحافظون. أولئك هم الوارثون. الذين يرثون الفردوس هم فيها خالدون. ولقد خلقنا الإنسان من سلالة من طين ثم جعلناه نطفة في قرار مكين. ثم خلقنا النطفة علقة فخلقنا العلقة مضغة فخلقنا المضغة عظاما فكسونا العظام لحما ثم أنشأناه خلقا آخر فتبارك الله أحسن الخالقين. ثم إنكم بعد ذلك لميتون. ثم إنكم يوم القيامة تبعثون. ولقد خلقنا فوقكم سبع طرائق وما كنا عن الخلق غافلين. بارك الله فيك، جزاك الله خيرا. وإياكم، وإياكم، جزاكم الله خيرا. الله يسلمك. ما شاء الله، ما شاء الله. بلال، أنت متزوج؟ والله إن شاء الله بإذن الله تعالى، أسأل الله سبحانه وتعالى أن يكتب لنا الخير وأن يكتب لنا النصيب وأن يرزقنا إن شاء الله الزوجة الصالحة بإذن الله تعالى. ما شاء الله. إي والله. كم عمرك بلال؟ الآن عمري 30 سنة. ما شاء الله، ما شاء الله. الله يجزاكم خير. والله ክትምርዓዎ ትደሊ ንቢላል፣ ኣነ ናይ ብሓቂ፣ ኣነ፣ حافظ القرآن، ما شاء الله، يعني. ብሰራሓ፣ ኣነ እንድሕር ዝኾነት መፂኣኹም ኢላትኒ ክነግረካ እየ። إن شاء الله، إن شاء الله. بإذن الله. أي نعم والله. بارك الله فيك. وفيك إن شاء الله. الله يسلمك. طيب، إن شاء الله، ቢላል ምሳና ኣሎ። ጸኒሑ ከማን ክቐርኣልና እዩ بعد شوية። ስለዚ፣ እቲ ናይ መጀመርያ ብቁርኣን ከምዚ ጌርና ከፊትናዮ፣ ሎም መዓልቲ እውን ንዛረበሉ ዘለና ምስኡ ዝተኣሳሰረ እዩ። ንሱ ኸዓ እንታይ እዩ? ንሕና ከም ሙስሊሚን ኤርትራውያን፣ ምስ ካልኦት ሃገራት ዘለና ርክብ፣ እንታይ እዩ ዝብል ማለት እዩ። ምስ ካልኦት ሃገራት ክንብል ከለና፣ በቲ እስላማዊ ጉዳይና ማለት እዩ። ንኣብነት ሕጂ ተማሃሮ ኣለዉ። ብዛዕባ ተማሃሮ እንድሕር ክንርኢ ኮይንና፣ ክንደይኦም ተማሃሮ፣ ኤርትራውያን ኣብ ካልእ ቦታ ከይዶም ብዛዕባ ናይ ሃይማኖቶም ጉዳይ ተማሂሮም፣ ኣብ ዝተፈላለየ ዩኒቨርሲቲ ተሳቲፎም፣ ገሊኦም ቁዳት ዝኾኑ፣ ከም ቃዲ ኮይኑ ዝሰርሕ፣ ገሊኦም፣ ብናይ ዕልሚ ወገን ብሓዲስ ድዩ ወይ ብቁርኣን ድዩ ወይ ዝተፈላለየ፣ ናይ ሃይማኖታዊ ጉዳዮም መጽናዕቲ ገይሮም ወይ ከዓ ተመሪቖም ተመሊሶም፣ ነቲ ህዝብናቶም ዝጠቕሙሉ፣ ሃል እዚ ተገይሩ ዶ? እዚ ብሓደ ወገን ክረኣይ ዝግብኦ ማለት እዩ። ስለዚ ብዙሓት ዩኒቨርሲታት ኣለዋ፣ ብዙሓት ዩኒቨርሲቲ ኣብ ዓለም ኣለዋ ከምዚ ዓይነት እንተኣሽሙ ዝገብራ ማለት እዩ። ዝወስዳ ተምሃሮ ከም ስኮላር ገይረን ኣምሂረን ነቲ ዓዲ ተመሊሱ ዝጠቅም ማለት እዩ ነቲ ሕብረተሰቡ። ንሪኦ ኣለና ኣብ ዝተፈላለየ ሃገር። ስለዚ ከምዚ ዓይነት ኣለውና ዶ? ብናይ ተሕፊዝ ቁርኣን ወይ ከዓ ብናይ ተጅዊድ ተኣሽሙ ገይሮም ተመሪቖም ቁራእ ኮይኖም ብ10 ናይ ኣቀራርኣ ተኣሽሙ ገይሮም፣ ሃል እዚታት ከ ኣለውና ዶ? ሰባት ከምዚ ዓይነት ዝገበሩ ሓሙሽተ ክልተ ከምዚ ኣለውና ዶ? በዚ ቀሪኦም ሲ ዝወዳደሩ ናብ ዓለም ዝወዳደሩ ናብ ናይ ቁርኣን ውድድር ዓለማዊ ውድድር ቁርኣን ዝወዳደሩ ኣለውና ዶ? ከምዚኦም ከኒ ፈርዮም ዶ? ስለዚ ሕጂ እዚኦም ንኽፈርዩ ቦታን ተኣሽሙን ክረኽቡ ኣለዎም፣ ቦታ ክረኽቡ ኣለዎም፣ ዕድል እውን ክረኽቡ ኣለዎም ማለት እዩ። ሕጂ እንታይ ይዛረብ ዘለኹ ናይ ሎም መዓልቲ እዚ ዓይነት ቦታን ዕድልን ሲ ስለምንታይ እዩ የለ? ስለምንታይ ከ ወላ እውን ብሃገርና ደረጃ ደይኮነ ወላ እውን ኣብ ካልእ ቦታ ዘሎ ኣብ ስዊድን ኮይኖም ዝነብሩ ሰባት ንምንታይ ደቆም ከምኡ ዘይገበሮም ኣብ ዝተፈላለየ ቦታ ካብ ስዊድን፣ ካብ ዓዲ እንግሊዝ፣ ካብ ጀርመን፣ ካብ ካልእ ኣውሮፓ ሃገራት ትፈልጡ ዲኹም? ካልኦት ሕብረተሰብ ናብ ዩኒቨርሲታት ናብ በዓል መዲና ዝሰድዎም ደቆም ኣለዉ። ናብ በዓል ኡርዱን ዝሰድዎም ደቆም ኣለዉ። ቀድሙ ነይሩ ናብ በዓል ሱዳን ከይተረፈ ዝሰደድዎም ኣለዉ። ኢስላሚክ ዩኒቨርሲቲ ነይሩ። ናብ ኣዝሃር እውን ዝሰደድዎም ኣለዉ። ኣብ ኣውሮፓ ተማሂሮም ማለት እዩ። ስለዚ ወላ እቲ ኣውሮፓ ዘሎ ሕጂ ሰብሲ ንምንታይ ከምኡ ዘይሓስብ? ኣብ ኣውሮፓ ኮይኑ ደቁ እንዳምሃረ ንምንታይ ናብ ከምዚታት ቦታ ከይዶም? ገለ ገለ ክህልዉ ክእሉ ናብ መስሪ ዝኸዱ ንኸምህርዎም ኢሎም። እንታይ ዓይነት ትምህርቲ እዮም ከምህርዎ? ወይ ከዓ እቲ ኣተዓባብያ ጥራሕ እዮም ዘተኩሩሉ። ኣተዓባብያ ቁሩብ ኣብቲ ኣውሮፓ ሕማቕ ስለ ዝኾነ ንሕና ምናልባት እቲ ኣተዓባብያ ኣብቲ ሃገራት ዓረብ ክኾነልና ኢና ንደሊ ኢሎም ዝመፁ ሰባት ኣለዉ። ግን እዞም ሰባት እዚኦም ሃል እቶም ደቆም ኣብ ዕልሚ ቦታ ኣዋፊሮሞም ዶ? ስለዚ ነዚታት ኢና ሕጂ ሎም መዓልቲ ክንዛረበሉ ማለት እዩ። ብኢዝኒላህ ምሳና እውን ኣሕዋት ኣብ ዘለዉ እንሻላ ንሳቶም እውን ሓሳብ ክህቡና። ባረከላ ፊኩም። ካልኦት እውን ሓሳብ ነዚ ርእይቶ ዘለኩም እተው ናታትኩም ርእይቶ ኢና ንደሊ ዘለና። ዲስካስ ንግበረሉ እዚ ጉዳይ ከመይ ክኸውን ኣሎ? ሓሳብና ነፍስሰሉ። ኣትሊስት ዋን ስቴፕ ንኸይድ ማለት እዩ። ንቕድሚት ሓንቲ ስቴፕ ንኸይድ፣ ብድሕሪኡ ካልኣይ ሳልሳይ እንዳበልና ንኸይድ ማለት እዩ። ስለዚ መጀመርያ ነቶም ድሕርኩም ዝመጻኹም ኣሰላሙ ዓለይኩም ወረሕመቱላሂ ወበረካቱ ንብለኩም። ዓንተር ዘማን ከምኡውን ኣቡ ፋርስ መጺኦም ኣለዉ። كيف أخباركم؟ السلام عليكم ورحمة الله وعليكم وبركاته. السلام ورحمة الله وبركاته. أنت وضيفك الكريم، بارك الله فيكم. الله يسلمك. ግዜ ከይወስደልካ ምንታን ግዜኻ ሓፂር ስለ ዝኾነ ኣነ ዳይሬክት ኣብቲ መውዱዕ ክኣቱ እየ። تفضل. بارك الله فيك. تفضل عنتر زمان. لو تأملنا والله እዚኣ ቁርኣን ዝቐርኣ ነበረ፣ لو تأملتها بدأ خلق الإنسان من نطفة، يعني ኣጀማምራ ሞራያ ካብ ኑጥፋ። ጠዋሊ ሰብ ኣይኮነን ተፈጢሩ። بدايته كانت نطفة، فشفناه لحم وعظام وتكون بشر كامل. فأي نقطة تبداها، تبداها زي ما قال كذا أخونا في القرآن بارك الله فيه من نطفة. بداية أنا إيش أقول؟ كمبادرة ሕጂ ምኽንያት ዝበሃል የለን። ኣዳምሶን ቦታ የብልናን፣ ግዜ የብልናን፣ መራኸቢ የብልናን። العالم بالاتصالات صار قرية صغيرة ክንራኸብ ንኽእል ኢና። نعمل من البيت بتاعتك ده مبادرة، مبادرة جديدة، إنه أي واحد من هنا لرمضان يحفظ، عشان بداية رمضان حنعمل مسابقة صغيرة للقرآن، بحيث إنه نختار منهم شباب حفاظ، نعملها إعلان من الحين. ካብ ሕጂ ጀሚርና፣ ኣብዛ ገዛኻ ጀሚርና። من هنا لرمضان عندنا يا جماعة، ويتبناها الشيخ بلال، ويجيب معه ثلاثة حفاظ يكونوا حكم، ونعلن مسابقة تحفيظ القرآن من هنا لرمضان. وبارك الله فيك. ጠዋሊ ብስራሕ ክንጅምር ምእንቲ። ማሻላ። ወላሂ ጽቡቕ ሓሳብ ዓንተር ዘማን ዘምጽኻዮ ሕጂ ብጣዕሚ ጽቡቕ ሓሳብ እዩ። በቃ እዚ ከም እንተኣሽሙ ንገብር ማለት እዩ። ሓደ ፕሮግራም ንገብር እንሻላ ክንዘራረበሉ ኢና። بس بلال، إيش رأيك شغل بلال؟ والله شيء في رمضان. جميل، شيء جميل إن شاء الله. شيء جميل يعني، وفكرة جيدة وفكرة ممتازة. فعلا يعني، نسوي مسابقة القرآن الكريم عشان الناس تستفيد منها، تراجع يعني. يكون عندهم مراجعة في رمضان، نعم. عندك وقت؟ إن شاء الله بإذن الله في وقت بإذن الله تعالى. تمام. إن شاء الله. في التيك توك يعني نطلع؟ نعم، نعم، إن شاء الله بإذن الله. بإذن الله. نسأل الله سبحانه وتعالى التوفيق والتيسير. الله يسلمك، بارك الله فيك. ዓንተር ዘማን ጽቡቕቲ ዘምጻኻዮ ሓሳብ ጽቡቕቲ እያ ብጣዕሚ። እሳ እታ ዋን ስቴፕ ክንከይድ ኣለና ንብል ዘለና። እንተ ደኣ ሓደ ስቴፕ ከይድካ ጽባሕ ንጎ ክልተ ሰለስተ እናበልካ ትኸይድ። ኣብ ምጅማርን ክትጅምሮን ክትሰርሖን እዩ ዘለካ። ኣብ ስራሕ እዩ እቲ ቀንዲ ክስራሕ ዝግብኦ ማለት እዩ። ስለዚ ጽብቕቲ ሓሳብ እያ እዚኣ፣ ከም ፖይንት ሒዝናያ ኣለና ማለት እዩ። وإن شاء الله في رمضان نشوف። ግን እንሻኣላህ እንተተኻኢሉ ከማን ቅድሚ ረመዳን ክኸውን ክጀማመር ኣለዎ ማለት እዩ። ቅድሚ ረመዳን ከማን እዚ ነገር ጀሚሩ ስኒ ኣብ ረመዳን እንታይ ሽሙ ክኸውን፣ መስመሩ ሒዙ ዓብዪ ዝኾነ ቁሩብ ፍርዝን ዝበለ ድዩ ዝበሃል ሪኢኻ፣ እንሻኣላህ ንገብር ማለት እዩ። እዚኣ ክንዘራረበላ ኢና፣ ጽብቕቲ ሓሳብ እያ። ካልእ ተወሳኺ ሓሳብ እንድሕር ኣለኩም ትፈደሉ። ካልእ ሓሳብ ዘለዎ እስኪ ኣቡ ፋርስ። طيب ክመጻና እዩ ደሓን ኣቡ ፋርስ። ኦኬ። ሕራይ። هل በስ ክሳብ ሕጂ እዚ ነገራት እዚ ማለት ኤርትራውያን፣ ምናልባት ቢላል እውን ዝፈልጦም ክህልዉ ስለ ዝኽእል፣ يا بلال، يعني، نعم. هل من الإريتريين، نعم. خاصة الحفاظ القرآن، نعم. خاصة في السعودية، نعم. أو في أي دول يعني، نعم. هل جرب إنه مثلا يدخل في تحفيظ القرآن عالمي؟ نعم، في. كمسابقات يعني؟ كمسابقات في، كان في ناس يعني دخلوا؟ نعم، كانوا موجودين معي يعني في السعودية. دخلنا في مسابقة كبيرة جدا. هل أنت دخلت؟ إيه، دخلت، نعم. ما شاء الله. إيه، نعم، والحمد لله فزنا فيها يعني. أيوة. بفضل الله سبحانه وتعالى. يعني موجودين، في ناس موجودين يعني، إريتريين برضو. في يعني أحد بارز مثلا إريتري نعرفه، فلان، نقدر نقول يعني فلان مثلا؟ والله يعني طلاب عاديين هم أصلا يعني عندهم تحفيظ يعني، فدخلوا هذا، كان في مسابقة الكبرى هذه. أيوة. فدخلنا يعني مع بعض. والحمد لله يعني مثلنا أفضل تمثيل يعني. فعلا هذا تحفيظ القرآن. نعم، يعني تحفيظ مسابقة القرآن. تحفيظ نعم، القرآن. تحفيظ القرآن. هل كالإريتريين نحن سوينا شيء يعني مثلا مختلف، مجموعة الإريتريين؟ في المسابقة، في المسابقة، أو نعم. يعني ما شاء الله عن طريق جالية أو ما أدري، عن طريق أي شيء. لا، يعني الحمد لله يعني فازوا. اللي ما أخذ المركز الأول يأخذ المركز، يعني أول ثلاثة هم يكون إريتري. يعني بس هم جاوا عن طريق نعم، نعم. تحفيظ القرآن. تحفيظ القرآن. لا، أنا أقول لك كإريتريين يعني عندنا يعني مثلا جالية أو كذا. والله جالية ما كله تحفيظ صراحة، يعني جالية ما يشوف الإريتريين. أي نعم، يشوف الإريتريين وأصلا يعني زي ما يقول لك يسووا إعلان، والإعلان هذا خلاص، يعني حنا شفنا الإعلان هذا ونحن رحنا المسجد، في مسجد يعني دلونا عليه كبير جدا ومعروف في السعودية الرياض، ورحنا والحمد لله يعني دخلنا المسابقة وفزنا فيها يعني. أيوة، ما شاء الله. فزنا فيها. إذا ما فزنا المركز الأول نفوز المركز الثاني، يعني أول ثلاثة لازم يكون من أول ثلاثة الأوائل واحد منهم إريتري، يا المركز الأول يا المركز الثاني يا المركز الثالث، وهذا يعني ما شاء الله. أي نعم. الحمد لله. وين هم الآن؟ يكونوا موجودين في السعودية ولا؟ قدام مداخلة بسيطة بس، أيوة. مع أخ بلال ممكن؟ قبل تفضل، تفضل. نعم، ما أنزل أنا؟ ما معنا هو. لصالح الخدمة بس. نعم. معلش، بلال حبيبي. حياك. العيب فينا نحن، عندنا حفاظ أريتريين كتار، ما قلال. لكن الحفاظ ما قدروا يعملوا جمعية حفاظ القرآن. انتم اعملوا جمعية صغيرة، جمعية حفاظ القرآن الكريم الأريترية، جمعية صغيرة منها تنطلقون. حاول انت، حاول ثلاثة خمسة، جمعهم انت، فسووا جمعية صغيرة حفاظ، مش تحفيظ، جمعية حفاظ سموها. فانت من المبدأ ده تقدر تجمع الحفاظ أولا. نعم. من بناء على الحفاظ هذول تقدروا تكونوا الفكرة اللي قاعد نقول عليها برضو، المسابقة تتبنوها انتم. فحاولوا تعملوا جمعية صغيرة سموها جمعية حفاظ القرآن الأريتري. فإن شاء الله يجوا عندكم مجموعة من الشباب موجودين في أندونيسيا. أنا أعرف كمية كثيرة ناس تخرجت، نعم، فاتحة تحفيظ في أندونيسيا، أريتريين كتار فيه. فممكن لو عملت الدعوة دي، بديتها أنت يا بلال، راح يجوك إن شاء الله الحفاظ وتعمل جمعية صغيرة، ومن بناء الجمعية دي تبنى المشاريع بتاعت تحفيظ القرآن إن شاء الله. شكرا حبيبي. الله يبارك فيك. إيش رأيك؟ والله إن شاء الله بإذن الله صراحة فعلا، بس للأسف ما في هذا الشيء. يعني ما في حتى فكرة، ما في. يعني إن إحنا نسوي هذا صراحة ما في. يعني أكثر شيء أو 100% إنهم يجون عن طريق تحفيظ القرآن هذه. من تحفيظ القرآن أكثر شيء. أما الفكرة هذه اللي قلتها هي تبناها أنت يا بلال الفكرة عن الحين. والله، نبدأ. نعم، نعم. نحن لو قلنا ما في وفيها، تبنى الفكرة وابدأ الحين أنت يا بلال. لا، هذه مشكلتنا نحن. نعم، نعم، بس المشكلة أنه يعني هذا من فترة كانت، وأنا والله الناس اللي كانوا موجودين معي أنا ما أعرف عنهم حاليا. يعني اللي كانوا موجودين معي، يعني ما أدري، بس أنا بسأل. هم أصلا كانوا موجودين معي في الرياض، بس لعلي أنا أسأل الناس اللي كانوا موجودين معي، في ناس أتواصل معهم، إذا كانوا هذول موجودين أنا أتكلم معهم وأطرح لهم هذه الفكرة، وأنا متأكد يعني إن شاء الله أنهم بيوافقوا بهذه الفكرة إن شاء الله. إن شاء الله. نعم. بارك الله فيك شيخ بلال. شكرا عنتر زمان. ዝበልካ ኢንሻኣላህ ክጥዋት እዩ። ከምኡ እዩ ዝጅመር እሞ ሓሳብ እንዲ ዝጅመር መጀመርያ፣ ሸኽ ቢላል ድማ ነዚ ነገር ቀስ እናበለ ክሪኦ እንታይ ክገብር ከም ዘሎ ሓሲብሉ ኣሎ ማለት እዩ። ካብ ሕጂ ጽቡቕ ተኣሽቢ። ካልኦት ኣለኩም ሓሳብ? ኣቡ ፋርስ ኣለኻ? ኣሚር፣ السلام عليكم. ኣሚር ኣወል ጄታ። ዓለይኩም ሰላም። بس معلش أعقب على نقطة كده لو تكرمتم. تفضل. مشكلة الحفاظ أو القراء الإريتريين عندها مشكلة، كلها مش يعني مجهودات فردية. نعم. يعني ما في مؤسسة أو مجموعة تتبنى هذه الفكرة. فهسه شيخ بلال، هسه لو قلت له درس أونلاين أو سوي جمعية، حشتت أفكاره، ما حيقدر يركز على حاجة. الضغط عليه كثير. فسبحان الله، لكن يعني كل حاجة تهون. يعني المشاريع اللي زي هذه، المشاريع الخيرية لتحفيظ القرآن أو القراء، دائما ميسرة. بس المشكلة هي الأعمال الفردية. الأعمال الفردية عندنا مثلا في القراء والحفاظ ما شاء الله متميزين ومبدعين في كل حاجة، ممكن ياخذوا المراكز الأولى أو أخذوا جوائز أو في شتى المجالات، يعني بالذات في التجويد والقراءة. لكن كمستوى، كمجموعة أو ككوميونتي، معلش، لو نقارن نحن نفسنا الإريتريين بدول الجوار، يعني أقرب دولة عندك ممكن الصومال أو السودان، نحن زيرو على اليمين يعني. فدائما كل يعني اجتهادات فردية، فالاجتهادات الفردية كمان كويسة، يعني مثمرة، تنتج. بس حبيت أوضح هذه الفكرة، وشكرا. إيه، بارك الله فيك. بارك الله فيك. إيش عندك؟ بارك الله فيك فعلا يعني. أنا خوردي، بارك الله فيك من توظيفك إن شاء الله. لكن للأخ الأخير هذا، نحن نبغى رفع الهمم، مش تحبيط الهمم حبيبي، ارفع الهمم. حنسوي إن شاء الله بإذن الله. استودعكم الله يا دمسم حبيبي إن شاء الله. الله يسلمك، بارك الله فيكم. لا، مش تحبيط، أنا بس يعني بديك بصورة معينة، يعني المجهودات الفردية ما شاء الله يعني ما يعلى عليها، لكن ككوميونتي أو هذا مش كإحباط. أنا قصدي، أنا قاعد يعني دائما لما يكون في مشكلة تعرف وين أساس المشكلة حتى تعالجها. نعم، نعم. هذا بس. إيه، نعم، شكرا. أيوة، نعم. أيوة، حتى تتعالج ونشوف سلبياتها كمان يعني. So እቲ ተዛረቦ እውን ጽቡቕ እዩ፣ እቲ ሓሳብ ናይ ኩላትኩም ማለት እዩ። ንምንታይ ገለ ገለ ኣሎ ሕጂ ሰልብያት፣ ገለ ሰብ ሕጂ ይጠቕመካ እዩ። ሰልብያት እንታይ እንታይ ኣለዎ ኢሉ ክዛረበካ ከሎ፣ ንዓና ነቲ ሰልብያት ንኸይከውን፣ እቲ ጸገማት ንኽንርኢ ይገብረና ማለት እዩ። So ጽቡቕ እዩ። So ሓታ ኣብ ግዜ ሰሓባ፣ ረሱል ሰለላሁ ዐለይሂ ወሰለም፣ ሓደ ካብቶም ሰሓባ ይሓቶም ነይሩ ንረሱል ሰለላሁ ዐለይሂ ወሰለም፣ እብኒ ልየማማ፣ እብኒ ልየማኒ፣ تعرفه؟ هذا كان يسألهم الرسول صلى الله عليه وسلم، والناس كانت تسأل عن خير، أشياء خير يعني، وهو كان يسأل عن الشر. نعم. حذيفة بن اليماني كان يسألهم عن الشر حتى لا يقع في الشر. ስለዚ ሰብ እንታይ ሕማቕ ትሓትት ገለ ከምዚታት ሕቶታት ይብል ነይሩ። ወላኪን ኣነ እቲ ሕማቕ እቲ ነገራት ሓቲተስኒ ኣብኡ ከይኣቱ ምእንታን ክፈልጦ ይብል ነይሩ ማለት እዩ። ሶ በዚ መልክዕ ንሪኦ ማለት እዩ። ባረከላ ፊኩም። ሕጂ እንታይ እዩ ዘሎ እቲ ብግሊ ዝገብርዎ፣ ብሓፈሽኡ እቲ ብግሊ ዝገብርዎ እቶም ሕፋዝ ቁርኣን ነንበይኖም ነናቶም ዝኾነ ተኣሽሙ ኣለዎም፣ ነሻጣት ኣለዎም ነናቶም ዝኾነ። ሕጂ ዝድለይ ዘሎ እንታይ ማለት እዩ? ብሓባር ኮይኖም ክሰርሕዎ ዝኽእሉ ነገር ኣሎ ድዩ የለን? እዚ እሳቶም እዮም ዝዛረብሉ ብሓንሳብ ኮይኖም ማለት እዩ። እንታይ ክገብሩ ከም ዘለዎም፣ ሓደ ኮሚቴ ቋቒሞም ነዚ ነገር እዚ ሓፍ ዘብልዎ ከም ኤርትራውያን ኮይኖም እውን ኣብ ካልኦት ቦታ ዝወዳደሩሉ ዝኾነ ማለት እዩ። صحيح. ስለዚ እንሻ ኣላህ፣ እዚኣ ጽቡቕቲ ሓሳብ እያ፣ ሓሊፋ ኣላ ማለት እዩ። እቲ ነገር ከመይ ክኸውን እዩ ንዝብል ግን፣ ብውሽጢ ንገብሮ ነገር ክኸውን ይኽእል፣ ንዘራረበሉ ማለት እዩ። ካልኦት እንታይ ሽም ተለኩም እስኪ ርእይቶ ተለኩም። ኣቡ ፋርስ ክሳብ ሕጂ ደቂስካ ዘለኻ መስለኒ። ሑርያ كيف أخبارك؟ طيب፣ ኣብዚ ነገር እዚ ሓሳብ ኣለኩም? ኦኬ፣ طيب፣ እንሻ ኣላህ፣ ካልኣይቲ ነጥቢ ምስዚ ኣታሒዝና ንሪኦ፣ ስኮላር፣ እዚ ናይ ስኮላር ጉዳይ ማለት እዩ። ስኮላር ጉዳይ ይኹን፣ ብዝተፈላለየ ናይ እስልምና ትምህርቲ ክመሃሩ ንዝደልዩ ሰባት፣ ኣበይ ናይ ቦታ ይረኽቡ ስኮላር? ከመይ ገይሮም ይረኽብዎ፣ ከመይ ገይሮም ይመሃሩ ንዝብል ማለት እዩ። ጋና ብንእሽቶኦም ከለዉ ኣብ ሓደ ቦታ ወሲድካ ናይ ምምሃር፣ ተማሂሮም ካብኡ ክመፁ ምግባር፣ ጽባሕ ንጎ ከዓ ክዕልሙ ምግባር ማለት እዮም ንሕብረተሰቦም። እዚ ከመይ ንገብር ንዝብል፣ ሃል፣ ብዛዕባ እዚ እውን፣ መጽናዕቲ ክህሉ ይኽእል እንድዩ? ኣዮ፣ መን ሕድራስ እያ? ነዚታት ሲ ከመይ ክንገብር ንኽእል፣ ዝብል እዩ። ሃል ክሳብ ሕጂ ከምኡ ኣሎ ዶ የለን? ሕጂ መጀመርያ ከነረጋግጾ ኣለና። ክህሉ ይኽእል እዩ፣ ከምዚ ሕጂ ሓውና ዝበሎ ብግለ ዝገብርዎ፣ ክህሉ ይኽእል እዩ። እዚ ምሻሎ ናይ ገዛ ርእሶም ጻዕሪ ገይሮም ገለ ፈርድያ ዝኾነ ነገራት ክገብሩ ይኽእሉ እዮም ሰባት። ግን፣ ኩሉ ዝፈልጦ ዝኾነ ንኸምኡ ኢልካ ዝግበር ነገራት ከ ኣሎ ዶ ዝብል ማለት እዩ። ንምንታይ ክንራኸብ ዘይንኽእል ምስቶም ካልኦት ሕብረተሰባት ዘለዉ ናይ እስልምና ዘምህሩ ዝተፈላለየ ዓድታት፣ እቶም ዝምልከቶም እንታይ ይገብሩ ኣለዉ? ዝምልከቶም ከምዚ ሙነዘማታት፣ ጀምዒት ኣልኸይርያ፣ ገለ ገለ ክህልዋ ክእላ እየን፣ ነዚ ዝፋለጣ ማለት እዩ ምስ ካልኦት። ስለዚ ስለምንታይ ንሳቶም፣ ነዚ ነገር እዚ ዕድላት ዘይከፍቱ? ስለ ምሳቶም እውን ክንዛረባ። ሎም መዓልቲ ሓደ ሰብ ኣብዚ ከምፅኦ ኢለ ነይረ፣ ግን ኣጋጣሚ ተጸሊእዎ ኣይመፀን። ኣብቲ ናይ ታሪክ ናይ ትማሊ ዝበልናዮ፣ ናይ ኤርትራውያን ታሪክ፣ ናይ ኣቦታት ታሪክ ዝብል ክገልጸልና ግን ኣጋጣሚ ኮይኑ ተጸሊእዎ ማለት እዩ። ስለዚ እንሻ ኣላህ ግን ኣብዚ ናይ ብፍላይ ኣብዚ ናይ ከም በዓል ራቢጣ ዝኣመሰሉ ሃል ነዚታት ክገብርዎ ዝኽእሉ ነገራት ኣለዎም ድዩ የብሉን? ንሕና ኣብዚ ከም ኣጋይሽ ጌርና እንተኽኢልና ዝመጽእ ዘሎ ሰሙን ከነምጽኦምን ነዛ ጉዳይ እዚኣ ኣትሊስት፣ ሰባት ከመይ ገይሮም፣ ናይ እስልምና ትምህርቲ ንኽመሃሩ ምስ ዝተፈላለየ ዩኒቨርሲታት ተራኺቦም ስኮላር ክህቡ ዘይክእሉ ምኽንያት እንታይ እዩ ዝብል ነገር፣ ሃል ንሳቶም ብዛዕባ እዚ ጉዳይ እዚ ዝፈልጥዎ ነገር ኣለዎ ወላ የብሉን፣ ዝገበርዎ ነገር ኣሎ ዶ የለን ንዝብል፣ ካብኣቶም እውን ኣምፂና፣ ኣብዚኣ እንሻ ኣላህ ዝመፅእ ዘሎ ሰሙን፣ ኣብ ሓደ መዕለቢ ክንገብረላ ምእንታን ነዚኣ ማለት እዩ። ስለዚ ዝኾነ ነገራት ኣብዚ እንታይ ኢና ንገብር ዘለና? ተዛሪብናሉ ስኒ፣ ዝምልከቶ ሰብ ክመፅእ ኣለዎ። ዝምልከቶም ሰባት ናይቲ ጉዳይ ምሁራት ክመፁ ኣለዎም። ነቲ ጉዳይ፣ ክንዛረበሉ ክንክእል ኣለና። ንሳቶም በቲ ዘለዎም ተዋሂብዎም ዘሎ ሓላፍነት ከማን ተሓተቲ እዮም። ኣብዚ ሓላፍነት እዚ እውን ንሶም እንታይ ይብሉ፣ እንታይ እዩ ፀገማት ዘለዎም? ገለገለ ምናልባት ሓደ ሓደ ግዜ ሃገራት ኣለዋ ንዓኻ እንታይ ሽሙ ክገብራኻ ዝኽእላ፣ ተምዊል ክገብራልካ ክእላ ብዛዕባ እዚ፣ ስኮላር ክወስዳኻ ናይ ትምህርቲ ናይ እስልምና ንኽትመሃር ማለት እዩ። منحة دراسية الإسلامية في الدين ማለት እዩ። ሕጂ ክህልዉ ይኽእሉ እዮም። ግን እተን ካልኦት ሃገራት ዝኽተልኦ ነገራት ኣለዎን። ምኽንያቱ እቲ ዝኽተልኦ ነገራት እንታይ እዩ? ምስ ሃገራት እየን ዝሰርሓ። ሕጂ ብዓድኻ ጌርካ ክትከይድ፣ ናብ ዓድኻ ዝሰዱልካ እሞ እቲ ስኮላር ኣብ ዓድኻ ተፈራሪሙ ገለቢሉ ንስኻ ካብ ዓድኻ ተበጊስካ ክትከይድ። ሕጂ እሳተን ምስ መን እየን ዝራኸባ? ምስቲ ናትካ መንግስቲ። ምስቲ ትምህርቲ ሚኒስተር ድዩ ዋላ ምስቲ ናይ ኣውቃፍ ድዩ፣ ብከምዚ መልክዕ እየን ዝሰርሓ መብዛሕተን ሃገራት ማለት እዩ። ሕጂ እዚ ሓደ ካብቲ ጸገማት እዩ። እንተ ደኣኒ ኣብቲ ኣብ ሃገርካ ዘሎ ንከምዚ ነገራት እንተ ደኣ ማለት ከምቲ ግቡእ ዘይዋሳእ ኮይኑ ብዛዕባ እዚ ጉዳይ እዚ ወላ እቲ ናይ ኣውቃፍ ገለ፣ ኻላስ ብኻልእ ካ ክትከይድ ኣለካ ማለት እዩ። ሶ ብኸመይ ክትከይድ ትኽእል? እዘን ሙነዘማ ዝበሃላ ዘለዋ ናይ ግብረሰናይ ማሕበራት ድየን፣ ናይ ዲን ማሕበራት ድየን ዘለዋ ኣብዚ ነገር እዚ እንታይ ተኣሽሙ ኣለዎን? ድሓር ክሰርሓ ከለዋ ብዘየፈላለይ ምስራሕ፣ ንሙስሊም ንኩሉ ኢልካ ምስራሕ ማለት እዩ። ምሽ ንዝተወሰነ ሕብረተሰብ፣ ንዝተወሰነ ብቀቢላ ገለመታት እዚ ተጨማሊእካ ኣብኡታት ዘይምስራሕ ማለት እዩ። ንዲን ሲ ዝገርመኩም ሃገራት ኣለዋ፣ ካብ ዝተፈላለየ ቋንቋታት ዘለዎም ሕብረተሰብ ኣፍሪቃ ወሲደን ሲ ንዕኦም ኣምሂረን ናብቲ ቦትአን ንመልስዎ። ንምንታይ? ንክዕልሙ። ንስኻ ቀባኢል ኣይኮነን ዘድልየካ ዘሎ፣ ሰባት እዩ ዘድልየካ። ነዞም ቀባኢል እዚኦም ዝዕልሙ ሰባት የድልየካ። ሕጂ እቲ ትምህርቲ ንባዕሉ ንክመሃር ሲ ኣብ ቀቢላ ተመርኪስካ ኮንካ ትሰርሓሉ። ከምዚ ኣብ ወዲ ሓወይ ወዲ ከምዚ ዝበሃል ነገራት ደይኮነ ስኒ፣ እዚኦም ሰባት እዚኦም ተማሂሮም ኣፍርዮም ንሃገሮም ከዓ ከምህሩ ዝኽእሉ ኢልካ ብዝተፈላለየ ቋንቋታት፣ ዝተፈላለየ ቋንቋታት፣ ትግረ፣ ሳሆ፣ ትግርኛ፣ ዝተፈላለዩ ኩናማ፣ እዚታት ጌርካ ክትሰርሕ ክትክእል፣ እቲ ሰፊሕ ክኸውን ኣለዎ። እቲ ስነ ልቦና ናትና ከምዚ ጸቢብነት ክህሉ የብሉን። ሶ እዚ ከዓ ሓደ ካብቲ መዓውቃት ዝብልዎ ነገር እዩ። ገለገለ ክረኽብዎ ክእሉ እዮም፣ ግን ከምዚ ምሻሎ እንታይ ሽሙ ገብርዎ ማለት እዮም። ኣብ ቀቢላ ሓንጎል ስለ ዘለዉ ኣይርእዩን እዮም፣ ብዲን መልክዕ ኣይርእይዎን እዮም ነቲ ጉዳይ። ሶ ሰፊሕ ክኸውን ኣለዎ። ኣላህ ስብሓን ወተዓላ እቲ ቋንቋታት ባዕሉ እዩ ገይርዎ። ስለዚ ባዕሉ ንዝገበሮ ቋንቋታት፣ እዚ ናይ ከምዚ ቋንቋ እዩ፣ እዚ ናይ ከምዚ ቋንቋ እዩ ተባሂሉ ዝፈለዮ፣ እዚ ናይ ኩፋር እዩ፣ እዚ ናይ ሙስሊሚን እዩ ዝፈለዮ ቋንቋታት የለን ኣብ ዓለም። ኣላህ ስብሓን ወተዓላ ኩሉ ቋንቋታት ንሱ እዩ ገይርዎ። ومن آياته خلق السماوات والأرض واختلاف ألسنتكم وألوانكم። ሕጂ ኣልሲና እንታይ እዩ? ቋንቋታት ናትና ምፍልላይ፣ هذا من الآيات الله سبحانه وتعالى። ኣያ ናይ ኣላህ እዩ፣ ተኣምራት እዩ። ስለዚ ብከምዚ መልክዕ ክንሪኦ ግባእ። ናይ ፈረንሳ ኣሎ፣ ናይ ብዕልሚ ብዓዲ ናይ ብእንግሊዝ ኣሎ። ስለዚ እቲ ዕልሚ ናይ እስልምና ክበፅሕ ከመይ ጌርካ ትሰርሕ፣ እንታይ ግደናትካ ንዝብል እዩ ሕጂ ተኣሽሙ ኣብ ቅድሚ ኣላህ ስብሓን ወተዓላ ኣትሊስት ገለ ጌርካ ትፀንሕ ማለት እዩ፣ ከምዚ ጌርና ትብል። ባረከላሁ ፊኩም። ስለዚ እንሻኣላህ ኣሕዋት ድሓር ዝኣተኹም ኣለኹም ዕድል ክበኩም ንዓኻትኩም። መን ኣሎ ኣብዚ ሓሳብ ዝህበና? ትፈደል። ዱንያ ፋንያ ትብል ዘለኻ? ሕልፎም ኡስታዝ ኣዳምሶን። طيب። ሰሚዐ ሓቢቢ። ኣብሽር። طيب፣ መርሐባ። ክምለሰካ ሕራይ፣ ካምባክ ኣለኻ ወይ ዓንተር ዘማን፣ ኣቡ ፋርስ፣ መን ኣሎ ዝቕድም? ያላ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ሰማዕኹ የብለይና፣ እንሻላ ክሰምዕ። እንታይ ኢልካ? ሕጂ ኣትሎ ወላ ሓንቲ ኣይዋ፣ ኣይዋ። ሰማዕኹ የብለይ። ኣይዋ፣ ኣይዋ፣ ባረከላሁ ፊክ። ሕራይ፣ መርሐባ። السلام عليكم. عليكم السلام፣ ነስራዊ። كيف الحال؟ ከመይ ቀኒኹም? الله يسلمك. تفضل ነስራዊ፣ كيف أخبارك؟ الحمد لله. ወላሂ ማሻኣላህ ጽቡቕ ሓሳብ እዩ እዚ ክስታይ፣ ከመይ ክንገብር ከም ዘለና። ሕጂ ኣነ ዝሓስብ ከመይ መሲልኩም ኡስታዝ ኣደምሶን፣ እዚ ኣህምየት ናይቲ ዕልሚ ወይ ከዓ ኣህምየት ናይቲ ቁርኣን ምሕፋዝ፣ ናይቲ ቁርኣን ምቕራእ፣ ኣብ ትሕቲ ዑለማ ኮፍ ኢልካ ምምሃር እንታይ ዓይነት ኣህምያ ከም ዘለዎ፣ እንታይ ዓይነት ግዴታ ከም ዘለዎ ወይ ከዓ እንታይ ዓይነት ብልጫ ከም ዘለዎ ብዑለማ ክስራሕ ኣለዎ። ነቲ መንእሰይ ክንግሮ ክኽእል ኣለዎ ኢለ ይሓስብ። እቲ መንእሰይ ክበጽሖ ክኽእል ኣለዎ። ሽዑ እቲ ክስታይ ዝግበር፣ እቲ መንገዲ ተትኸፈት ናብቲ ዝደለዮ ወይ ከዓ ናብቲ ናይ ዩኒቨርሲቲታት ንኽኣቱ ዕድል ንምኽፋት ሽዑ ንብል ማለት እዩ። ምኽንያቱ እንድሕር ዘይተረድኦ እዚ ሰብ፣ እዚ መንእሰይ ብፍላይ ኣብ ኣውሮፓ ዘሎ፣ ኣብ ካልእ ዓዲ ዘሎ፣ በቲ ናይ ኣውሮፓ ክስታይ እንድሕር ሽወያ ይብረዝ ተሃልዩ፣ ግድን እቲ ናትና ተራ ክበጽሖ ክኽእል ኣለዎ። እቲ እንታይ ዓይነት ዕልሚ ክሕዝ ኣለዎ፣ እንታይ እዩ እቲ ነጃ ዘውፅኦ፣ ዳሕራይ ሽዑ እሱ ከዓ ናብ ዕልሚ ክኸይድ መንገድታት እንዳኸፈትና ንኸይድ ዝብል ሓሳብ ኣለና ኣነ። እና ብዑለማ ክስራሓሉ ዘለዎ ነገራት ኢለ እየ ዝሓስብ ኣነ። ጀዛኩሙላሁ ኸይር። ባረከላሁ ፊክ። ተማም። ጽቡቕ። ኣብዚኣ ተንቢህ ከኣ፣ ዝሓለፈ ግዜ ብዛዕባ እቲ ናይ ታሕፊዝ ቁርኣን ዝደልዩ ኢልና ነርና እሞ፣ ሰባት ይድውሉ ኣለዉ፣ ግን ናብ ባዕሉ ኢኹም ትረኽቦ፣ ኣብ ባዕሉ እዩ ዝምዝግብ ዘሎ። ኣብ ባዕሉ ይምዝግብ ስለ ዘሎ፣ ኣቆልዑት ዘለዎም ናብ ኣብ ባዕሉ ይኸይዱ ማለት እዩ። ንሱ እዩ ዝምዝግብ ዘሎ። በዚ ከብለኩም ደሊ ማለት እዩ። ትፈደሉ፣ ካልኦት መን ኣለኹም? ሕርያ ዓንተ በፂኺ። ትፈደሊ። ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ትጸንሕ ንእሽተይ ስራሕ እዩ ዘለኻ፣ እንዳምሰል ሓወት እንዳሕና ትዛረብ። ሓረ፣ ትፈደሊ፣ ሓረ። መርሐባ። ኣቡ ፋርስ ኣለኻ? ያ ኣባል ፋርስ። طيب، عنتر زمان، تفضل. ባረከላሁ ፊክ። ኣነ ኣንተ ኣብ መንገዲ እንደ ነይረ ከይቆረረፀኒ ፈሪሐ ወፅየ ወሪደ መፅየ። ኣነ ኣኺ ኣሚር በስ ጌጋ ከይርድኣኒ ኣቡ ኣዳም ሰም ሓቢቢ። ኣንተ ወይ፣ ዝክረ መሳልብ ፅቡቕ እንድዩ፣ ግን ሕጂ ንሕና ኣሊፍ ኢልና ስለ ንጀምር ዘለና፣ أحيانا لما تبدأ وانت عارف السلبيات ما تتكلم فيها، دايما بتكتر بالإيجابيات عشان تبدأ. ከምኡ ስለ ዝደለኹ እየ ኣነ እምበረይ ኣይንዛረበሉ ይኮንኩን፣ ግን መዓልቱ ኣለዎ እቲ ሰልብያት ትዛረበሉ ክብል ደልየ። ታኒ፣ وختامه مسك ዝበሃል ኣሎ እንዶ ኣዳም ሰብ ሓቢቢ። ንሕና እዚ ቁርኣን እቶም ሓፈዝቲ ክሓፍዝዎ ከለዉ፣ ንሕና ኣብ ገዛና ባትሪና ጽቡቕ ኣብ ግዜ ገይርናዮ ክነቐምጦ ከለና፣ ንኸምኡ ጥራሕ እንድሕር ክንጥቀመሉ ኮይና ትርጉም የብሉን። ላኪን እንሻኣላህ እቲኦም ሓፊዞም ንሕና ከዓኒ በቲ ማዕና ኣብ ተግባር ከነውዕሎ ንኸሊ ኹሉቕና ቁርኣን ኣካይዳና ቁርኣን ክንገብሮ ኣለና ባህላይ እምበረይ ናይ ድሓፈዝካዮ ናብ ባትርያ እንደተቐምካዮ ኣይኮነን። ኣብ ውሽጥኻ ቁርኣን ክህሉ ኣለዎ። ኣካይዳና ብቁርኣን ከም ድኸውን ኩሉ ርክብና ብቁርኣን ከም ድኸውን ክንገብሮ ተስፋ ገብር። ካባይ ጀሚርኩም ካብ ኩለና እንሻኣላህ ነጅዓል ኹልቀና ቁርኣን ሕፍዝ ጥራሕ ኣይኮነን፣ ሓፍዝካን ኣብ ተግባር ምውዓልን እዩ እቲ ቁርኣን። ባረከላሁ ፊክ። الله يسلمك. أكيد، أكيد. ጽቡቕ ኣለኻ። እንሻኣላህ ብኢዝኒላህ። ኦኬ፣ ካልኦት ሓሳብ ዘለኩም እንሻኣላህ ሕጂ ኣብ ምውዳእ ስለ ዝኾንና፣ ክንውድእ ኢና። ዳርጋ 3 ደቂቕ ገለ ተሪፈናና ኣለዋ። ካልኦት ሓሳብ ዘለኩም ክህበኩም። ወእንሻኣላህ፣ ናይ መጨረሻ ድማ ሸኽ ቢላል ክቐርኣልና እዩ። በዚ ናይ ሎም መዓልቲ ክንውድእ ኢና ማለት እዩ። እንሻኣላህ ግን ትመጽእ ዘላ፣ እዛ ሓደ ሓደ ሙነዘማ ዘለዉ ሰባት ብሓላፍነት ዘለዉ ነዚ ጉዳይ እዚ፣ ነዚ ሕጂ ንዛረበሉ ዘለና ከመይ፣ እንታይ ዓይነት፣ ሪኦሞ ዶ ቅድሚ ሕጂ ወይ ከዓ እንታይ ሰሪሖም ብዛዕባ እዚ ጉዳይ እዚ፣ ኮንታክት ጌርና ምስኣቶም ክንራኸብ ኢና እንሻኣላህ ዝመጽእ ዘሎ ቀዳም ማለት እዩ። ሕጂ ግን ኣይ ቲንክ፣ ዘለኩም ኣይመስለንን ሓሳባት። ካምባክ ኣለካ ድዩ? ምናልባት ድሒርካ መጺኻ። ኡስታዝ፣ ክስታይ ተሓተት ኣላ ኣብ ታሕቲ እንድሕር፣ እዚ ናይ ቁርኣን ሲ ነቶም ሰለምቲ ኣኽላይ ድዩ ወይስ ይፈላለ እዩ ምስቲ ንመን? ነቲኦም ሙስሊም ነባራት? እቲ ናይ ቁርኣን ማለት እዩ። ነቶም ሰለምቲ ኣኽላይ ድዩ? እወ፣ ንዝኾነ። ንኹሉ ማለት እዩ። ንኹሉ። ኦኬ፣ ንሰለምቲ ዋላ ንኖርማል ሙስሊም? እወ፣ ንዝኾነ ሰብ ክቐርእ እየ ዝብል ክሳተፍ ይኽእል እዩ። ዳምሶን፣ እዛ ንኹሉ ምሽኪላ ከተምጽእ እያ። للمجتمع الأريتري ይበል። ንዓም፣ ንሙስሊም፣ ንዓም፣ ሙጅተማዕ ኤሪትሪ እኮ እዩ። ነቶም ዝመስሎም እዩ ዝብል ዘለኩ። ኤርትራውያን እንተና ዘለና ኣብዚ። ኤርትራውያን፣ እወ። ኣነ ንኻልእ መሲልና ከማን ጸኒሐ። እንታይ ኢለ እዩ? ስለዚ ደሓን እዩ። ሕጂ እንታይ ግዲ? ንሕና እዚኦም፣ ምናልባት ናይ ቆልዑት እዮም። እዚኦም ሕጂ ሸኽ ቢላል ታሽሙ ዝገብሩ ዘሎ ነቶም ኣቆልዑት ኢና ሒዝናዮ ዘለና። ኦኬ፣ እዚኣ ክትፈልጥዋ ማለት እዩ። ንዝመስሎሙ፣ ፍሉይ ታሽሙ ኣሎ። ናይ ዝመስሎሙ ከዓ ንበይኑ ዓበይቲ ስለ ዝኾኑ ንበይኑ፣ ዘምህሮም ንዕኦም፣ ኣለና ማለት እዩ። እንሻኣላህ፣ ናባይ ስረዱለይ፣ ኮንታክት ግበሩ ንዓይ። እንሻኣላህ ደቂ ኣንስትዮ ድየን ደቂ ተባዕትዮ ድዮም ንሪኦም ማለት እዩ። ኣበይ ነእትዎም ሽዑ ንርኢ። ስለዚ ኮንታክት ግበሩኒ፣ ብፍላይ ነቶም ዝመስሎም ማለት እዩ። ግን እዚኣ ሕጂ እዛ ናይ ሸኽ ቢላል ሒዝዋ ዘሎ ነቶም ኣቆልዑት ኢና ሕጂ፣ ዘመሃሩ ዘሎ ማለት እዩ። ንዕኦም እዩ። ስለዚ ንኣቡ ዓሊ ረኸብዎ፣ ንሱ ምዝግበኩም ማለት እዩ። እስኪ ካልእ ሓሳባት ዘለዎ ሰብ ኣሎ? ካምባክ ኣለካ ሓሳብ? ኣቆልዑት፣ ቋንቋ ብምንታይ ማለት እዩ? እ? ቆልዑት ዝቐርኡ። ቋንቋ። እወ፣ እቶም ዝቐርኡ ሲ እንታይ ቋንቋ ዝፈልጡ፣ ፍሉይ ቋንቋ ከይህሉ ኢለ ኣነ። ላላ፣ ትግርኛ ጥራይ ድዩ? ዓረብ እዩ። ቁርኣን እዮም፣ ተሕፊዝ ቁርኣን እዩ። እቲ ዘቕሮም ብዓረብ እዩ። ትግርኛ እውን ሽዋያ ፈልጥ እዩ። ብኻልእ ቋንቋታት ኣይኮነን። ብልዓክስ ከማን ንሳቶም ዓረብ ከማን ይፈልጡ። ቆልዓ ቀልጢፍ እዩ ዝሕዝ። እንድሕር ኣብ ዓረብ ኣትያ፣ ትፈደል። እዋ፣ ኣብ ባዕሉ እኮ ተዛሪቡላ ነይሩ እዩ። እዋ። ዝደሊ ከዓ ይመዝገብ ኢልዎ ነይሩ እዩ። ክንዲ ግዜ ገስጊስላ ነይሩ እዩ፣ እንሻላ። እዋ። ወላ ንዓበይቲ እውን ኢሉ ነይሩ ይመስለኒ። ግን ኣነ ናተይ ለበዋ እንታይ ኣሎ፣ ብፍላይ ከም በዓል ከማኻ ኡስታዝና ዳምሶን፣ ንዓኻ ዝኣመሰሉን ማለት እዩ። ንሕና ብፍላይ ኣብ ማስ ሜድያ ንዲን ከምቲ ዝድለ ዝዳፍዕ እንታይ ሽሙ የብልናን። ብዙሕ ሰብ ማለት ብዙሕ መንእሰያት ክፍርኽ ክኽእል ኣለዎ ንዲኑ ዝከላከል። ብሓደ ክልተ ሰለስተ ጥራይ እንታይ ሽሙ ኣቢሉ ከም በዓል ከማኻ ዝኣመሰሉ ኣነ ከም ናተይ ንሸባብ ክትምህሩ ክትክእሉ ኣለኩም ይብል ኣነ። ካበይ ጀሚርካ ማለት እዩ፣ ተረዲኻኒ? ዙም ከፊትካ ትምህርቲ ዲን፣ ቁርኣን ናቱ መደብ ተገይረሉ፣ ሓዲስ ናቱ መደብ ተገይረሉ፣ ዲንካ ፈሊጥካ ሽዑ እቲ መንእሰይ ነዚ ማስ ሜድያ ክዕብልሎ መታን ማለት እዩ። ኣሎ፣ እዋ፣ እንሻላ። ኣሎ፣ ኣሎ እኮ። እቶም ክትዕለሙ ትደልዩ፣ ኣብ ዙም ኣሎ፣ ኣብ ዙም ኣሎ ርኢኻ፣ ክትዕለሙ ትደልዩ ሰባት። في القرآن، في الحديث، والتحفيظ، وكل زي، ኩሉ ዘለዎ፣ ኩሉ ዘለዎ። ንዑ ፈሊጥካሲ ጽባሕ ንጎ ንዝኾነ እንታይ ሽሙ ዘሎ። ምኽንያቱ እንታይ፣ ሕጂ ንኣብነት ኣብዚ ማሻላ ኣብዚ ሰዓት እዚ ኦኬ መሻይኽ ኣለዉ። እዚኦም መሻይኽ እዚኦም ግድን እንታይ ሽሙ ክገድፉ ክኽእሉ ኣለዎም። ተረዲእካ? ተላሚዝ ናቶም። ምኽንያቱ ነበርቲ ይኮኑ ንሶም ንባዕሎም። ጠይብ፣ እወ፣ ሕጂ ድሓን እታ ንሕና ሕጂ ኣብዚኣ ጽቡቕ ኣለኻ፣ እቲ ሓሳብካ ተረዲእኒ። እንሻኣላህ፣ ኩሉ በብሓላፍነቱ እዩ ክሰርሕ ዝኽእል። በብሓላፍነትና ኸዓ ንሕና ንሰርሕ ማለት እዩ። ግን ንሕና ሕጂ ብዚኣ ንገብራ እንታይ እዩ? ዝኾነ ሰብ ክዕለም እየ እንድሕር ዝብል ኮይኑ፣ ደቂ ኣንስትዮ ወይ ደቂ ተባዕትዮ፣ ንሕና ክንመሃር፣ ክንዕለም ዲንና፣ ኣብ ሓዲስ፣ ኣብ ቁርኣን፣ ኣብ ኣቀራርኣና ከነመሓይሽ ዝብል ሰብ እንድሕር ኣሎ፣ ኣብኡ ረቢ ወፍቆ፣ ኮንታክት ግበሩና። ኣለዉ፣ ብዙም ኣለዉ ዝበሃሩ፣ ዓመት ሙሉእ ዝመሃሩ ኣለዉ። ፈተናታት ዘለዎ፣ ገለ ዘለዎ፣ ማሻኣላህ፣ ሎሚ መማህራን ዝወፁ ካብቲ ቦታ እውን ኣለዉ። ስለዚ ምስኦም ከነራኸበኩም ኢና፣ ኣብቲ ቦታ ትኣትዉ ትመሃሩ ማለት እዩ። ኣነ ዓመት ሙሉእ ክመሃር እየ ዝብል ዓመት ሙሉእ ኣለዎ፣ 2 ዓመት፣ ማሻኣላህ። ጽባሕ ንጎ ንሱ ባዕሉ መጺኡ የምህር ማለት እዩ። እወ፣ ረትሉና ኣላ። እወ፣ ስለዚ ኮንታክት ግበሩና፣ እቶም ትደልዩ ኮንታክት ግበሩና። እንተዘየሎ እወ፣ ሕጂ ረትል ኣነ ኣለኹ እንድያ ባ። ረትል ጽቡቕ። ሕጂ ንቁርኣን፣ ናይ ቁርኣን እንድያ። ሕጂ ግን ኣነ እንታይ እቲ ኣነ ዝደልዮ መስለካ፣ ብፍላይ እቲ ሓዲስ ረሱል ሰለላሁ ዐለይሂ ወሰለም ኩሉ እቲ ንምቓረነት ንዲንካ እንታይ ሽሙ እትብለሉ ቁርኣን ጥራይ ፈሊጥካ፣ ሓዲስ ወላ ሓንቲ ዘይትፈልጥ እንድሕር ደኣ ኮይንካ፣ ያኒ፣ ጎደሎ ኣለካ ማለት እዩ። ተረዲኻኒ? ግን ኣብ ክታብ ወስና ኩሉ ብሓንሳብ ሕጂ፣ ኦኬ፣ ኣብ እንታይ ሽሙ ረትል ኣቲኻ ኣብ ናይ ቁርኣን፣ ኣብ ናይ ሓዲስ ኣሳትሳ እንታይ ሽሙ ዝገብረልካ እንድሕር ደኣ ካሊእ ዙም ከፊትካ፣ ሽዑ በዚኣ ሓዲስ ትመሃር ኣለኻ ማለት እዩ። በቲ ኸኣ ኣብ ረትል እንድሕር ቁርኣን እንታይ ሽሙ ተብል ኣለካ። እዞም ብክልቲኡ እንድሕር ደኣ ተኸይደችካ ጽባሕ ንግሆ ነቲ ዲንካ እስኻ ተማሂርካ ንኻልኦት ከኣ ትምህረሉ ማለት እዩ። እዋ፣ እዋ። ኣብ ረትል ሓዲስ እኮ ኣሎ። ተፍሲር ቁርኣን ኣሎ። ኦኬ። ወላሂ ኣላሁ ኣዕለም፣ ኣነስ ቢለ ይፈልጥን እየ። ዳ ኣሎ እምበረ። ተፍሲር ቁርኣን። تسمح لي بالمداخلة ኣዳምሶን حبيبي؟ أي، تفضل. እንታይ ግዜ ኣሎ? فكرتك جميلة جدا كومباك حبيبي. نحن الحين في التأسيس لما نجي لازم نأسسه بالفكرة بتاعتك هذه. عشان كده قلنا نتبنى مراكز. يعني الحين إن شاء الله بداية اللبنة هو الأخ بلال. لو بدأ بلال ببداية اللبنة وجمع لنا الحفاظ وعملوا جمعية صغيرة تتبنى المواهب الصغيرة هذه، لما نجي يأسسوها إن شاء الله يأسسوها بناء على الفكرة بتاعتك هذا، يعني حافظ كامل ومتكامل. فهمت علي؟ نبغى النشء ده لما يقوم، أنا مقتنع بالفكرة بتاعتك. لما تكون اللجنة هذه ومركز، الحين انتوا بقى يا شطار اللي حافظين ولا ما حافظين، أي كلام ما يمشي بالكلام بدون دعم المادي. ولازم تحطوا في راسكم إنه الكلام ده لازم يكون دعم مادي، ونكون شطار إنه ندعم الأشياء دي ماديا عشان تقوم. فبارك الله فيكم. الله يسلمك، بارك الله فيك عنتر زمان። ኣጠቓሊልካ ኣለኻ። እንሻኣላህ ንዕኡ ንምብጻሕ እዩ ማለት እዩ። ናይ ካምባክ ከማን ናብኡ ንምብጻሕ ስለ ዝኾነ ካምባክ እንሻኣላህ ክስርሓሉ ኣለዎ ማለት እዩ። ከምቲ ትብሎ ዘለኻ ንክኸውን ብኢዝኒላህ። ግን ሕጂ ብዝተኻእለ መጠን እቲ ሰብ ተሃገብር ኣለዎ። ኣበይ ክመሃር ይኽእል ሓዲስ፣ ኣበይ ክመሃር ይኽእል ቁርኣን ኢሉ ባዕሉ ሪኡ ኣብቲ ዘለዎ ክመሃር ክፍትን ኣለዎ ማለት እዩ። እንተዘየሎ ኣብዚ ናይ ረቲል ከማን ጽብቕቲ እያ። ኣሚር ትፈደል። بس مداخلة بسيطة، يعني سبحان الله، يعني العلم سواء حفظ القرآن أو علوم السنة أو الشرع سهل، لأن الرسول صلى الله عليه وسلم قال: "من سلك طريقا يلتمس به علما سهل الله به طريقا إلى الجنة." فدائما سبحان الله، يعني الحاجات الخيرة مثل حفظ القرآن والسنة سهل. الواحد يحتاج مبادرة. زي ما قلت أنا أول، المجهودات الفردية كثيرة، بس العمل الجماعي ينقصنا. فأي فكرة أو أي مشروع يبدأ بفكرة أو بخطوة. نسأل الله التوفيق والسداد، وإن شاء الله أنا معاكم، إذا أنضم معاكم ما عندي مشكلة إن شاء الله. بارك الله فيك. شكرا، شكرا أمير، شكرا، بارك الله فيك. من يريد الله خيرا يفقهه في الدين ኢሎም ረሱል ሰለላሁ ዐለይሂ ወሰለም። ስለዚ እንሻኣላህ ኩላትና ነዚ ንሰርሓሉ ማለት እዩ። ሕጂ ግን እታ ግዜ ኣኺላትና ስለ ዘላ፣ ባረከላሁ ፊኩም። ንሑርያ ናይ መጨረሻ ክባ ምናልባት ነጻ ተኾይና፣ ሑርያ ትዛረብ ትደሊ ዲኺ? ዋላ ኣብ ስራሕ ኢኺ ዘለኺ? ያሬታ ኮፍ ኢለ እንደ ስማ ኮነ እንዳ ከድኩ እንዳተመለስኩ ነይረ። እቲ ቁርኣን ብኦንላይን ድዩ ክኸውን ሓቂ? እወ፣ ኦንላይን እዩ። ኦንላይን እዩ። መስለኒ። ናዓም፣ ኦንላይን። ኻላስ፣ ኢንሻኣላህ እሳተፍ እየ። ኣላህ ይሰልም። ባረከላሁ ፊክ። ኢንሻኣላህ ነቡ ዓሊ ኮንታክት ግበር እዩ። ተማም፣ ተማም፣ ማሺ። ኣላህ ይሰልም። እዚኣ ከለኹ እውን ቁርኣን ንዓበይቲ እውን ረትል እውን ተብል ትኽእል ኢኻ። ተኸታቲልኩም ክትምዝገቡ ትኽእሉ ኢኹም። ብጣዕሚ ጠቓሚት ዝኾነት መርከዝ እያ እዛ ናይ ረትል። ብጣዕሚ፣ ብጣዕሚ። እወ፣ እወ። እዚ ኣብ ረትል ክምዝገብ ዝደሊ እውን ሊንክ ክንሰደሉ ንኽእል ኢና። ተኸታቲሉ ኣብቲ ግዜ ዝምዝገብ፣ ቀዳም ቀዳም ተኸታቲሉ ኣብቲ ግዜ ናይ ምዝገባ ተመዝጊቡ ክኣቱ ይኽእል እዩ። ብጣዕሚ ያኒ ኣገዳሲ ዝኾነት እያ። ብቐሊሉ ቁርኣን ክኣትወካ ዝኽእል እንታ ሽም ዘለዋ እያ። ኣብኡ ዝደሊ ከዓ ኣብኡ እንሰደሉ ንኽእል ኢና። ንግዚኡ ስጋ ምዝገባ ዝጅምሩ ክከታተሉ ይኽእሉ እዮም ማለት እዩ። ኣብ 3 ወርሒ ሓንቲ ግዜ እያ መዝገባ። ክትኣትዉ ትኽእሉ ኢኹም ማለት እዩ። ባረከላሁ ፊክ፣ ካምባክ። ድሕሪኡ ትምዝገቡ ኢንሻኣላህ። ሹክራን፣ ባረከላሁ ፊክ። ኣገሊ ሸይ ምምሕያሽ ናይ ቂራኣ ንገብር፣ እቲ ኸጣእ ዘለና ንፈልጥ፣ ከመይ ጌርካ ትቐርእ፣ እቲ ሓቂ ናቱ ንህቦ ማለት እዩ። ባረከላሁ ፊኩም። የሱም ንዛም ዘለዎም እዮም። ብጣዕሚ ካብ መኻርጅ ልሕሩፍ ጀሚርካ ስቴፕ ባይ ስቴፕ ብጣዕሚ እንታ ሽሙ ጠይብ፣ ሹክራን ካምባክ። ማዕለሽ፣ እታ ግዜ ኣኺላትኒ ስለ ዝኾነት፣ ሕጂ ሸኽ ቢላል ክቐርኣልና እዩ። ናይ መዕፀዊት ኢንሻኣላህ ብቁርኣን ከፊትና፣ ብቁርኣን ክንውዳእ ኢና። ሸኽ ቢላል፣ ባረከላሁ ፊክ። ጀዛከላሁ ኸይረን። ተፈደል። السلام عليكم ورحمة الله وبركاته። ዳምሰን፣ ከመይ? ወዓለይኩም ሰላም ወረሕመቱላሂ ወበረካቱ። ኣቡ ፋርስ። ኣነ ቴሌፎን ኣትየኒ ጸኒሐ ኣይሰማዕኹን፣ ወላ ሓንቲ ነገር ኣይሰማዕኹን። ኣጋጣሚ ከዓ ውሪዳትኒ። እንደገና ደይበ እየ ወይ ብዙሕ ዝሰማዕኹ ነገር ስለ ዘየለ ዕፀዎ እሞ ድሓን ቀስ ኢለ ዳሕራይ ሰብ። ጠይብ፣ ጠይብ፣ እቲ ፕሮግራም ብዛዕባ ቁርኣን ስለ ዝኾነ ብጣዕሚ ኣገዳሲ ነገር እዩ። ዲንና ክንመሃር፣ ዲንና ክንፈልጥ፣ እዚ ኩሉ ግዜ ንብሎ ዘረባ ስለ ዝኾነ ናይ ብሓቂ ጽቡቕ ኦፖርቹኒቲ ኩላትና ተጠቂምና፣ ዋላ ንነፍስና ንዓና ንገዛ ርእስና ሲ ከምቲ ካምባክ ዝብል ዘሎ ከምኡ ክብሎ ዝጸንሐ ማለት እዩ። ብዛዕባ መኻርጅ ልሕሩፍ ክንፈልጥ ከመይ ጌርና ቅራኣ ሰሒሓ ክንቀርኦ፣ ካልእ ትረፍ ዋላ እንተ ዘይሓፊዝካ ተቕራ ቅራኣ ሰሒሓ ልቁርኣን ከሪም፣ እዚ ከዓ ዓቢ ነገር እዩ ንገዛ ርእሱ ማለት እዩ። ኢንሻኣላህ ኣቡ ፋርስ፣ ባረከላሁ ፊክ። ደንጊኻ ስለ ዝመጻእካ ሕጂ በዚኣ ክንቆርጻ ኢና። ዘላ ግዜ ኤግዛክትሊ ክትቆርጽ ስለ ዝኾነት ሎመዓልቲ፣ ኢንሻኣላህ ክነግረካ እየ ደሓን ናይቲ ዝሓለፈ እንታይ ከም ዝነበረ ክነግረካ እየ፣ ደሓን ናይ ዝሓለፈ እንታይ ከም ዝነበረ ኢንሻኣላህ። ሕጂ ግን ናብ ሸኽ ቢላል ክንከይድ ኢና። ትፈደል ሸኽ ቢላል። أعوذ بالله من الشيطان الرجيم. بسم الله الرحمن الرحيم. إن بطش ربك لشديد. إنه هو يبدئ ويعيد. وهو الغفور الودود ذو العرش المجيد فعال لما يريد. هل أتاك حديث الجنود فرعون وثمود بل الذين كفروا في تكذيب والله من ورائهم محيط بل هو قرآن مجيد في لوح محفوظ. جزاكم الله خير. بارك الله فيك، جزاك الله خيرا. بارك الله فيك ሸኽ ቢላል። ነዚ ምሳና መጺኻ ኣብዚ ስቱድዮ መጺ ሎሚ፣ ኣሸጊርናዮ፣ ኣሸጊርናካ ኢና። أبدا، أبدا. الله يسلمك. أجر إن شاء الله. ويسلموا عليك كلهم إن شاء الله. ወብስም ሰላምን ብስም ናይ ቴሌቪዥን ሰላም ከምኡ እውን ብስም ኩላትኩም ሰማዕቲ ንቢላል ነመስግኖ። ከምኡ እውን ንዓኻትኩም ናብዚ መጺኹም ናይ ሎማዓንቲ ከምዚ ጌርኩም ሓሳብኩም ብምግላጽኩም ኩነታትና ኸኣ ነንሕድሕድና ምዝርራብና ብጣዕሚ ደስ ዝብል እዩ ነይሩ። ንዝመጽእ ዘሎ ግን እንሻ ኣላህ ከም ዝበልኩኹም ካብቶም ሓለፍቲ ሓደ ሰብ ኣምጺና ንምንታይ እዩ እዚ ናይ ስኮላራት እንታይ ኩነታት ከም ዘሎ ብፍላይ ኣብዚ ናይ ዲን ክንዛረብ ኢና ማለት እዩ። እንሻ ኣላህ ዝመጽእ ዘሎ ቀዳም ሰዓት 11 ናይ ኤርትራ ኣቆጻጽራ ክሳብ ንራኸብ ደሓን ኩኑ እንዳበልኩም፣ ሕጂ ኸኣ ሓድሽ ፕሮግራም ናይ ፈታዋ ጀሚርና ስለ ዘለና ሓሙስ ሰዓት 4 ብናይ ኤርትራ ኣቆጻጽራ ማለት እዩ። ሓሙስ ሰዓት 4 እውን ናይ ፈታዋ ፕሮግራም ምስ ሸኽ መሓመድ ዓብደላ ኣለና። ዝኾነ ዓይነት ሕቶታት ዘለኩም መጺኹም ክትሓቱ ትኽእሉ ኢኹም ኣብኡ ማለት እዩ። ሽኩረን ባረከላሁ ፊኩም ንኹላትኩም ኣብ ዘለኹም እንዳበልኩ ናይ ሎመዓልቲ በዚ ንውድእ። ኣሰላሙ ዓለይኩም ወራሕመቱላሂ ወበረካቱ።